ባንኪ ልምዓት ኣፍሪቃ ቁጠባ ኤርትራ ኣብ 2025 ዕቤት ከም ዘርኢ ገሊጹ። ብመሰረት ባንኪ ልምዓት ኣፍሪቃ ሓቀኛ ጃምላ ዘቤታዊ እቶት ኤርትራ ኣብ 2024 ናይ 2.9 ሚእታዊት ዕቤት ድሕሪ ምምዝጋቡ ኣብዛ እናኣትዋ ዘለና ሓዳስ ዓመት 2025 ናይ 3.1 ሚእታዊት ቁጠባዊ ዕቤት ከም ዘርኢ ኣብ ወግዓዊ ገጻቱ ከም ዘስፈሮ ጽሑፍ ሓቢሩ። መግለጺ ባንክ ልምዓት ኣፍሪቃ ኣብ ጽሑፍ ጃምላ ዘቤታዊ እቶት ኤርትራ ብኢንዱስትሪ ተዘዊሩ ኣውራ ድማ ዕደናን ኣገልግሎትን ከምኡውን ብወገን ቀረባት ስድራ ቤታውን ህዝባውን ሃልክን ጠለብን ኣብ ግምት ብምእታው ኣብ 2022 ናይ 2.6 ሚእታዊት ዕቤት ብምርኣያ ዓመታዊ ዘገምታዊ ዕቤት እናርኣየ ኣብ 2025 ድማ ናይ 3.1 ሚእታዊት ዕቤት ከም ዘመዝግብ ይሕብር። እቲ ጽሑፍ ወሲኹ ብመንግስቲ ዝወሃብ ደገፍን ብዓለማዊ ናይ ቀረብ ሰንሰለት ዝተረኣየ ርግኣትን ዝተመሓየሸን ዝረግአን ቀረባት ንመጠን ዝቕባበ ብ6.4 ሚእታዊት ከም ዝኸውን ገይርዎ። ባጤራ ናቕፋ ምስ ዶላር ዘለዎ ናይ ምልውዋጥ ዓቕሚ ን1 ዶላር ብ15 ናቕፋ ምዃኑ ኣብ ቁጠባ ኤርትራ ጽልዋ ከም ዘለዎ ገሊጹ። ዝኸበርኩም ተኸታተልቲ ሲነማ ሰመረ፣ ነዛ ንዛዝማ ዘለና ዓመተ 2024 መፋነዊ ጌርና፣ ነዛ ንቕበላ ዘለና ሓዳስ ዓመት 2025 ናይ መቐበሊ መሰረት ጌርና፣ ሃገርና ኤርትራ ኣብ 2025 እታ ተስፋ ኣለዋ ኢልና ኣብ ዝዳህሰስናሉ ግዜ፣ ኣብ ኣህጉርና ካብ ዝርከብ ዝዓበየ ባንክ ምዃኑ ዝንገረሉ ባንክ ልምዓት ኣፍሪቃ ዝዘርግሖ ጽሑፍ ረኺብና። እዚ ጽሑፍ ተስፋ ንህዝብናን ሃገርናን ዝህብ ኮይኑ ስለ ዝረኸብናዮ፣ ምሳኹም ምስ ተኸታተልቲ ሲነማ ሰመረ ክንካፈሎ መሪጽና። ከምቲ ወትሩ እንላበዎ ንቻነልና ሳብስክራይብ ብምግባር ስድራ ቤት ሲነማ ሰመረ ክትኮኑ ንዕድም። ላይክ፣ ሼር እናገበርኩም ነቲ ዕለታዊ ዝቐርብ መደባትና ክትከታተሉ እናተላቦና፣ ክእረምን ክመሓየሽን ዘለዎ ሸነኽ፣ ክዕቀብ ዘለዎ ክፋል ወዘተ ኣብ ሳጹን ኮመንት ሓሳብኩም ከተስፍሩ ንዕድመኩም እናበልና፣ ንሎሚ ዝበልናዮ ዝርርብ ትሕዝቶና ክትከታተሉ ንዕድመኩም። ኤርትራ ኣብ ዕደናን ካልእ ጽላታትን ብእተመዝግቦ ዘላ ዕቤት፣ ከምኡውን ኣብ ኣገልግሎት ቀረባትን ቀጻሊ ሓያል ዕቤት ዘመዝግብ ዘሎ ጽላት ዕደናን፣ ብፍላይ ኣብዛ እናኣትዋ ዘለና ዓመት ቁጠባ ኤርትራ ዕቤት ከም ዘመዝግብ እዚ ናይ ኣህጉርና ኣፍሪቃ ዝኾነ ባንክ ይገልጽ። ባንክ ልምዓት ኣፍሪቃ ኣብ ጠለብ ዘሎ ለውጥን ብሕታዊ ሃልክን ዕቤት የርኢ ብምህላው፣ ከምኡ እውን ወፍሪ ይውስኽ ብምህላው፣ መጠን እቶት ዜጋታት ምምሕያሽ ንኸርኢ ድርኺት ብምፍጣርን ዝርግሐ ዕደና ንኸስፋሕፍሕን ሓጊዝዎ ይብል። ኤርትራ ብእትኽተሎ ዘላ ፊስካላዊ ርጉእነት ኣብ 2024 ካብ ዝነበራ ኩነታት 2025 ከም ዝሓይሽ እቲ ናይ ባንክ ልምዓት ኣፍሪቃ ዝተዘርግሐ ሓበሬታ የረድእ። እቲ ብባንክ ልምዓት ዝወፀ ጽሑፍ ወሲኹ፣ ድኽነት ናይ ሸቃላይ ሕብረተሰብ ካብቲ ኣብ 2010 ዝነበሮ ናይ 55 ሚእታዊት ቁጽሪ ኣብ 2020 ናብ 50 ሚእታዊት ብምውራዱ፣ በቲ ኣብ 2023 ጃምላ ዘቤታዊ ሃገራዊ እቶት ንነፍሲ ወከፍ ዜጋ ዝተመዝገበ ለውጢ ኣብ ግምት ብምእታው፣ መጠን ድኽነት ዜጋታት ብዝተመሓየሸ ከም ዝጎደለ የረድእ። እቲ ብዝተፈላለየ ምኽንያት ኣብ ስራሕ ዘይኣተወ ዘሎ ኮሎሊ ዕደና ፖታሽ ናብ ስራሕ ምስ ዝኣቱ ብዘለዎ ዓለማዊ ጠለብን በቲ ኤርትራ ክትክተሎ ወሲና ዘላ ንጥረ ነገራት ዋጋ ናይ ምውሳኽ መስርሕ ቁጠባ ኤርትራ ካብቲ ዝተገመቶ መጠን ዕቤት ከርኢ ትጽቢት ይግበረሉ። ኤርትራ ዘለዋ ዕዳ እውን ዝተረጋግአ ብምዃኑ፣ እቲ ኣብ ጃምላዊ ዘቤታዊ እቶት ተመዝግቦ ዕቤት ኣብ 2023 ብ14 ሚእታዊት ዕቤት ከርኢ ክኢሉ እዩ። እዚ ዕቤት ኣብ ሰደድ ብፍላይ ናይ ዕደና ከምኡውን ፋይናንሳዊ ምንቅስቓስ ዝተመዝገበ እዩ። ኤርትራ ብዝተኸተለቶ ፊስካላዊ ምርግጋእ ኣብ 2023 ናይ 0.1 ሚእታዊት ፊስካላዊ ጉድለት ጥራይ እያ ከተመዝግብ ክኢላ። ካብ 2004 ክሳብ 2021 62 ሚእታዊት ካብ ዜጋታታ ኣብ ሕርሻ ክነጥፉ እንከለዉ፣ 29 ሚእታዊት ኣብ ኣገልግሎት፣ 9 ሚእታዊት ኣብ ኢንዱስትሪ ይነጥፉ። ኣብ ውሽጢ 17 ዓመት ማለት ካብ 2004 ክሳብ 2021 ዜጋታት ዝነጥፍሉ ዓውድታት ናይ ዕዮ ምቕያር ከም ዘየርኣዩ ይግለጽ። ኤርትራ ኣብ ዝተፈላለየ ጽላት ተመዝግቦ ዘላ ለውጥን ምትዕርራይ ዓለማዊ ፋይናንሳዊ ምቅያር ኣብ ግምት ብምእታው፣ ቁጠባ ኤርትራ ኣብ 2025 ናይ 3.1 ሚእታዊት ዕቤት ከም ዘመዝግብ ባንክ ልምዓት ኣፍሪቃ ዝዘርግሖ ጽሑፍ ይሕብር። ንሕና እውን ሃገርና ኤርትራ ናብ ኩሉ ኩርናዓት ዓለም ዝርከቡ ዜጋታትናን ኣብ 2025 ቁጠባዊ ዕቤት፣ ናብራዊ ርጉእነት፣ ሰላም፣ ቅሳነት፣ ራህዋ፣ ብልጽግና ክኾነልና ሰናይ ምንዮትና እናገለጽና ናብ ዝተረፉ መደባትና ከነስግረኩም። ዝኸበርኩም ተኸታተልቲ መደብና፣ ናይ ሎሚ ትሕዞና ቅድሚ ምዝዛምና ዝተፈላለያ ማዕከናት ዜና ተወኪስና ናብ ዝረኸብናዮ ምቑሹሽ ሲነማ ሰመረ ከነስግረኩም። ቀዳማይ ትሕዝቶና ናብ ኤርትራ ከተኩር እዩ ሓሪናዮ ዘለና። እዚ ጽሑፍ ጋዜጣ ፕሮፋይል ንሕትመት ዘአንገደቶ እዩ። ክልተ ኤርትራውያን መሃንድሳት ትካል ቶታል ኣብ ዘዳለዎ ውድድር ፓወር ኣፕ ዝተባህለ ምድብ ክዕወታ ብምኽኣለን 112,098 ናቕፋን ተሸሊመን። እዘን ክልተ መሃንድሳት ኣብ 2024 ብዓውዲ ኬሚካል ኢንጂነሪንግ ካብ ኮሌጅ ምህንድስናን ቴክኖሎጂን ዝተመረቓ ኮይነን፣ ካማይል ኣልሓሰን መሓመድን ሚድያን ስለጽዮን ሞጎስን ይበሃላ። እዘን ኣብዚ ግዜ ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ዝምህራ ዘለዋ መንእሰያት፣ ትካል ቶታል ናይ ስታርት ኣፕ ውድድር ቅድሚ ሕጂ ኣካይዱ እኳ እንተነበረ፣ ሎሚ ዓመት ግን ብፍሉይ ብምኽንያት 100 ዓመት ናይ ምምስራቱ ኣብ 32 ሃገራት ኣፍሪቃ ኣብ ሰለስተ ምድብ ነዚ ውድድር ከካይዶ ወሲኑ። እዘን ኤርትራውያን መንእሰያት ድማ ኣብቲ ፓወር ኣፕ ዝበሃል ውድድር ብዘቕረብኦ መጽናዕታዊ ምርምር ክዕወታ ክኢለን። እዘን መንእሰያት ነቲ ብመንገዲ ስርዓት እንግሊዝ ካብ ሱዳን ኣትዩ ተባሂሉ ዝግለጽ ተምሪ ሙሳ ኣብ ጥቕሚ ንምውዓል እየን ወሲነን። ተምሪ ሙሳ ብዝሽፍኖ ስፍሓት መሬት፣ ዝውድኦ ትሕተ ባይታዊ ማይን ንመበቆላውያን ኣግራብ ንኸጸንቱ ዝገብሮ ተራን ኣብ ኤርትራ ተመራጺ ገረብ ኮይኑ ኣይጸንሐን። ብዙሕ እዋን እውን ንምጥፍኡ ዝተፈላለየ ስጉምቲ ክውሰድ ጸኒሑ። እዘን መንእሰያት እምበኣር ነዚ ኩነታት ብምርዳእ ነዚ ተኽሊ ኣብ ጥቕሚ ዝውዕለሉ ሓሳብ ከምጽኣ ተገዲደን። በዚ መሰረት ነዚ ተኽሊ ናብ ተመራጺ ምንጪ ጸዓት ንምቕያር ኣንቂደን። ነቲ ዘለዎ በካሊ ባእታ ብምውጻእ ንኣከባቢ ተሰማማዒ፣ ንጥዕና ዘይጓዳእ ብምግባር ዜጋታት ኣብ መዓላ ጸዓት ከውዕልዎ ብዝኽእሉ ኣገባብ ብምድላወን ትካል ቶታል ብሉጻት ኢሉ ክሽልመን ክኢሉ። እቲ ካልኣይ ዜና ኤክስፕረስ ትሩብን ካብ ሃገረ ህንዲ ዝዘርግሖ ዜና እዩ። ከምዚ ኸ ይግበር ድዩ ክትብሉ ነዚ ዜና ናባኹም ከነብሎ። ኣብ ጉጃራት ዝተባህለ ቦታ ናይ ህንዲ ሓንቲ ስድራ ቤት 1500 ሰባት ብምእካብ ንመኪንኦም ናይ ቀብሪ ስነ ስርዓት ኣካይዶምላ። እቶም ስድራ ቤት ነታ ምንጪ ሃብትና ወይ ናይ ዕድል መኪናና ዝብልዋ ን12 ዓመት ኣገልግሎት ዝሃበቶም መኪና 1500 ሰባት ብምስታፍ 4000 ናይ ህንዲ ገንዘብ ወጻኢታት ብምግባር እዮም ናይ ቀብሪ ስነ ስርዓት ኣካይዶምላ። ብዙሓት ወገናት ወይ ጉድ፣ ናይ መኪና ክቐብሩ ክብሉ ክንድዚ ገንዘብ ካብ ዘውጽኡ በቲ ገንዘብ ገይሮም ግዳ ሓዳስ መኪና ዘይገዝኡ ክብሉ ተሰሚዖም። እቶም ስድራ ቤት ግን እዛ መኪና ንገዛና ጽቡቕ ዕድልን ሽሻይን ስለ ዘምጽአትልና ምንጪ ሃፍትና እውን ክትከውን ስለ ዝኸኣለት ንበዓል ውዕለትካ ክትገብረሉ ዝግባኣካ ናይ ምፍናው ኣገባብ ተፋኒናያ ቅጭጭ ኣይብለናን እዩ። እዛ መኪና ን12 ዓመት በዓልቲ ውዕለትና ኮይና እያ። ሕጂ ብኸምዚ ስነ ስርዓት እንተቐበርናያ ንሳ ካብ ስድራ ቤትና ትፍለ ብምህላዋ እዩ ዘጉህየና እምበር ንዓኣ ንምቕባር ዘጥፋእናዮ ገንዘብ ፈጺሙ ኣይሕመናን እዩ ክብሉ ንሰማዒኡ ወይ ጉድ ዘብል መግለጺ ይህቡ። ገለ ወገናት ነዚ ናይዞም ኣብ ጉጃራት ህንዲ ዝርከቡ ስድራ ቤት ምስ ዕብደት ክምድብዎ እንከለዉ፣ ገለ ድማ ብኣድናቖት ተመልኪቶሞ። ንስኹም ከ እዚ ተግባር ምስ ምንታይ ትምድብዎ? ቅድሚ ምስንባትና ብምኽንያት እዛ እንኣትዋ ዘለና ሓዳስ ዓመት ገለ ሓሳብ ወስ ኣቢልና ክንዛዝም፣ እዚ ሓሳብ ድማ ዕዳ ብኸመይ ተወግድ፣ ፋይናንሳዊ ርጉእነት ብኸመይ ትፈጥር ዝብል እዩ። ዕዳ ብኸመይ ነወግዶ? ሓደ፣ ብመሰረት ኣብ ኢድና ዘየእተናዮ ገንዘብ ወጻኢታት ኣይንግበር። ከምዚ ገንዘብ ጽባሕ ክረክብ እየ፣ ክንድዚ ገንዘብ ክስቶ ክህበኒ እዩ፣ ካብዛ ስራሕ ክንድዚ ክረክብ እየ እናበልና ገንዘብ ኣይነጥፍእ። ወጻኢታት በቲ ዝተቐበልናዮ ገንዘብ ወይ ኣብ ኢድና ኣትዩ ጥራይ ዘሎ ኢና ነከናውኖ። ክልተ፣ ዓቕምና ተዘይኮይኑ ኣይንፈጽሞ። እቲ ክንገብሮ ደሊና ዘለና ምስ ዓቕምና ዘይሳነ እንተኾይኑ እንተዘይገበርናዮ ይምረጽ። ነቲ ደሊናዮ ዘለና ብዘይምርካብና ዝስዕበና ጉድኣት ተዘየለ ተዘይፈጸምናዮ ይሓይሽ። ሰለስተ፣ ተኣምር እናተጸበና ገንዘብ ኣይነባኸን። ወጻኢታትና ብሕሳብ ኣታዊታትና ክኸውን እዩ ዘለዎ። ተኣምር ክኽሰት እዩ፣ ዘይሓሰብናዮ ከጓንፈና እዩ ብምባል ወይ ተስፋ ብምሕዳር ወጻኢታት ኣይንግበር። ጫማኻ ማዕረ እግርኻ ዝብል ምስላ ንዘከር። ኣርባዕተ፣ ናብራና ማዕረ ኣታዊና ይኹን። ህይወትና ልዕሊ ኣታዊና ኣብ ገፋሕፋሕ ኣይንጸመድ። ዘብለጭልጭ ነገር ወይ እውን ኣብ ከባቢና ዘለዉ ሰባት ብዘሕለፍዎ ህይወት ክንሰሓብ ንኽእል ኢና። እንተኾነ ገይሮሞ ኢልና ዘይኮንና ክንገብር ዘለና ናብራ ምስ ኣታዊና ብማዕረ ከነሳንዮ ኣለና። ኣብቲ ዝበጽሕዎ ደረጃ ክንበጽሕ ንደሊ እንተሃሊና ልዕሊ ኣታዊታትና ወጻኢታትና ብምግባር ዘይኮነ ቁጠባዊ ሓርነት ንእንጓናጸፈሉ መንገዲ ብምጓዓዝ ኢና ክንረኽቦ እንኽእል። ሓሙሽተ፣ ምቁጣብ። ቀዳማይ ምርጫና ይኹን። ልዕሊ እቲ ዘለና ገንዘብ ዝሓትት ወጻኢታት ክንገብር እንተደሊና፣ ክሳዕ እቲ እንደልዮ መጠን ገንዘብ ንረክብ ክንቁጥብ እዩ ዘለና። እምበር ወይ ኣለቃሒ ይመውት ወይ ተለቃሒ ይመውት ብዝብል ዘይብሱል እምነት ወጻኢታት ብምግባር ኣብ ዕዳ ክንሽመም ኣይንፍቀድ። ዕድል ንምጭባጥ ብምባል ኣብ ልቓሕ ኣይንጓየ። ዕድላት ወትሩ እዩ ዝኽሰቱ። ናይ መወዳእታ ዕድል ዝበሃል የለን። እኹል መጠን ገንዘብ እንተዘይብልካ፣ ምስ ነብስኻ ብምርድዳእ ነቲ ዕድል ክሓልፍ ፍቐድ። ኣብዚ ክበርህ ዘለዎ፣ ልቓሕ ነውሪ እዩ ይብል የለኹን። ፊን ኣብ ዝበለካ ወይ ዕድል ተረኸበ ኢልካ ንለቓሕ ምጉያየ ነውሪ ዝብል ዘለኹ። ንኣባኻኒ ስምዒትና ሓለዋ ክንገብረሉ ኣለና። እዚ ሕጂ ረኺብናዮ ዘለና ፋይናንሳዊ ጸቕጢ ናይ ካልእ ኣካል ሽግር ኣይኮነን፣ ናይ ገዛእ ርእስና እዩ። እዚ ክንኣምነሉ ዘለና ጉዳይ እዩ። ንኻልኦት ኢድ ብምምልካት ዝፍጠር ፍታሕ የለን። ንነብስና ግዳይ ብምግባር ምሕረት ኣይንጸበ። ንነብስና ሓፍ ብምባል ንምምሕያሽ ንበገስ። እቲ ቀዳማይ ክንገብሮ ዘለና ስጉምቲ፣ ወጻኢታትና ብምጉዳል መጠን ነቐምጦ ገንዘብ ነበርኽ። ፋይናንሳዊ ሓርነት ብመሰረት ውህሉል ገንዘብ እዩ ዝፍጠር። ንዘዋህለልናዮ ገንዘብ ብኸመይ ገንዘብ ይፈጥርን ንዓና ይሰርሓልናን ከኣ ክንሓስበሉ ዘለና እዩ። ፋይናንሳዊ ጸቕጢ ናብ ብዙሕ ሕማቕ ነገራት ክመርሓና ይኽእል እዩ። ደጊመ ከዘኻኽሮ ዝደሊ ግን ንኻልኦት ምጥቋም ነቋርጽ። ጠንቂ ቁጠባዊ ውድቀትና ሰባት፣ ቁጠባ፣ ፖለቲካ፣ ካልእ ካልእ እናበልና ምስምስ ኣይንፍጠረሉ። ምሉእ ባዕላዊ ሓላፍነት ብምውሳድ ናብ ፍታሕ ናይቲ ጸገም ነተኮር። ፋይናንሳዊ ጸገምና ብለቓሕ ግን ክንፈትሖ ኣይንፈትን። ፍታሕ ዝበሃል የለን ኢልና ኣይንሕሰብ። እቲ ፍታሕ ኣሎ፣ ኣብ ኢድና እዩ ኸማን ዘሎ። ወጻኢታትና ብምጉዳል ንነብስና ኣብ ዕዮ ንጽመዳ። ዋላ እውን ኣብቲ ትሕቲ ደረጃና እዩ እንብሎ ዕዮ ንዋፈር። ኢጎናን ሕፍረትናን ንስዓሮ። ሰባት ከይብሉኒ ኣይንበል። ዝገበርና ተገበርና ሰባት ካብ ምባል ኣየዕርፉን እዮም። ንሰብ ኢልና ክንነብር የብልናን። ገዛእ ህይወትና በቲ ንሕና እንህባ ናይ ህይወት መግለጺ ጥራይና ክንመርሓ ዘለና። ንናብራና ሰባት ብዝህብዎ መግለጺ ኣይንወክላ። ህይወትና ክቕይር ዝኽእል ሓይሊ ኣለና። ንነብስና ንዕቤት ንስሓባ እምበር ንውድቀት ኣይንድፋእያ። ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ከምቲ ወትሩ ንብሎ ሳብስክራይብ፣ ላይክ፣ ሼር ምግባር ኣይትረስዑ። ሓሳብኩም ኣብ ሳጹን ኮመንት ኣስፍሩ። ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና።